ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ዘለኹም ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ኩለኩም እናተመነኹ፣ ንሎሚ እውን ንእሽተይ ጠቅሚያ ዝብልክዋ ቪድዮ ሒዘ መፅእ ኣለኹ። ደጊመ ሰላም ምክታል፣ ሰላምኩም ይብዛሕ። ሎሚ መዓልቲ ምናልባት ኩላትና ዝበዝሓና እኳ ዋትሳፕ ንጥቀም ንኸውን ኢና፣ ግን ከዓ ኩሉ ግዜ ሓንቲ ቴሌፎን ኣይንጥቀም ኢና። ቴሌፎንና ክስበረና፣ ክትበላሸወና፣ ክትቅየራ ንኽእል ገለ ማለት እዩ። ሽዑ ነቲ ዝነበረና ዶኩመንት ወይ ነቲ ዝነበረና ኣካውንትን ዶኩመንትን ድማ ከመይ ኢልና ሴፍ ንገብሮ ከዓ ሎሚ ከርእየኩም ማለት እዩ። እቲ ፅሑፉ ንፀሓሕፎ ዝነበርና ካልእን ካልእን ማለት እዩ። ከርእየኩም ክፍትን እየ። እቶም ትፈልጥዋ ትፈልጡ እዮም፣ ዘይትፈልጥዋ ከዓ ሓቢርና ንምሃር፣ ሓቢርና ድማ ንዕበ ማለት እዩ። ቅድሚኡ ግን እቶም ሳብስክራይብ ዝገበርኩም እናመስገንኩ፣ እቶም ዘይገበርኩም ከዓ ከም ኩሉ ግዜ ከም እንፈልጦ ኣብዛ ዩቲዩብ ኣቲና ለርን ሳይት ሚት መኮንን ኢልና እቶ ሳብስክራይብ ተገይርኩም ከዓ ደስ ምበለኒ ማለት እዩ። ብዝተረፈ ኣብ ናብ ናይ ሎም መዓልቲ ክወስደኩም እየ። እዛ ኩሉ ግዜ ንፈልጣ ማለት እዛ ዋትሳፕ ምልክት ዝገብረላ ዘለኹ፣ እዛ ንኣቱ፣ ኣብዛ ዋትሳፕ ምስ ኣተና ከምዚ ክመፀና እዩ። ከምዚ ምስ መፀና ሕጂ ኩሉ ግዜ ኣብዛ ነጥቢ ዘላ በዛ ላዕሊ፣ በዛ ሕጂ እውን ምልክት ዝገብረላ ዘለኹ፣ ኣብዛ ምልክት ዝገብረላ ዘለኹ፣ ኣብኣ ምስ ከድና፣ ኣብኣ ንጥውቕ። ኣብዚ ምስ ጠወቕና ንኣብነት ቀዳማይ ዘሎ ግሩፕ ከመይ ኢልና ከም ንውፅእ፣ ምስ ኮምፒውተር ከመይ ኢልና ኮኔክት ንገብረላ፣ ዘይተነበበ ገለገለ ዝብል ኣሎ። ንዓና ድልየና ዘላ ግን እዛ ሴቲንግ ኣይንሽሉንግ ትብል ዘላ ኣብኣ ኢና ክሊክ ንገብር ማለት እዩ። ኣብዛ ሕጂ እውን ምልክት ዝገብረላ ዘለኹ ማለት እዩ። ኣብዛ ምልክት ዝገብረላ ኣብኣ ምስ ጠወቕና ከምዚ ክመፀና እዩ ማለት እዩ። ኣብዚ ላዕሊ ዝብል ዘሎ ምናልባት ናተይ ስም ትርእዩ ኣለኹም። እንደገና ካብኡ ከዓ ድልና ኢና ክንእቱ ንኽእል ኢና። ሕጂ ንዓና ድልየና ዘላ ግን ብዛዕባ እዚ ኩሉ በብመዓልቲ ደሓን ክንበፅሖ ንፈትና። ቅድሚ ሕጂ እኳ ብዛ ንእሽተይ ሰሪሐ ነይረ ሓንቲ ቪድዮ። ሕጂ ግን በዛ ላዕሊ ጀሚርና በዛ ኮንቶ ትብል ዘላ ክንሪኣና ማለት እዩ። እዚ እንታይ እዩ ጥቕሙ እንተልና ኣብዚ ሕጂ ኣብዚ ምስ ኣተና እታ ቀዳማይ ዘላ ዚሸርሃይት ቤናኽሪሽቲንግ ትብል ዘላ እቲ ናትካ ዚሸርሃይት እቲ ናትና ሜሴጅ ይኹን ንዑስ ዚሸርሃይት ምግባር ማለት እዩ። እዚ ምናልባት ኣብኡ ኣቲና ኣብዚ እንተልና እቲ ናትና እንተ ደኣኒ ከምዚ ኣብዚ ፓብሊክ ዝብል እንተ ደኣ ሃልዩ፣ ኦኬ፣ እቲ ናትና ዶኩመንቲ፣ ናትና ስእሊ፣ ናትና ቪድዮ ክኸውን ይኽእል፣ ወላ እቲ ንቕመጠሉ ዘለና ቦታ ብሓፂሩ ከም ዘለና ቦታስ ክፈልጡና ይኽእሉ እዮም። እቲ ፓብሊክ እንተ ደኣ ጌርና ተልዩ ማለት እዩ። እዚ ፕሪቫት እንተ ደኣ ሃልዩ ግን ፕሪቫት እዩ ዘሎ ማለት፣ ፕሪቫት ከዓ ንስኻ ጥራሕ ኢኻ ትፈልጦ ማለት እዩ። ስለዚ ዝኾነ ሰብ ክቋፀረካ ኣይክእልን እዩ። ንዓኻ ቴሌፎንካ እውን ሃክ ክገብሩ ኣይክእሉን እዮም፣ ክገብሩና እውን ኣይክእሉን እዮም ማለት እዩ። ኣብዚ ፕሪቫት ከም ዘሎ ክነስተውዕል ኣለና። ካልእ ምናልባት ፓስ ኬይስ ዝብል ዘሎ እሱ መፍትሕ ምግባር እዩ። እንተ ደስ ኢልኩም ክትገብሮ ትኽእሉ ኢኹም ማለት፣ ፒን ገይርኩም ማለት እዩ። ናይ ሎም መዓልቲ ድልየና ዘላ ግን እዚኣ ኢሜይል ኣድረስን እታ ሓንቲ ኻታ መወዳእታ ዘላ ቅሩብካ ክንርእየና ማለት እዩ። ኢሜይል ኣድረስ ግን እንታይ ይጠቕማ እንተ ኢልኩምኒ፣ እዚ ናትና ኢሜይል ኣድረስ ኣብዚ ምሽንቦ ናህና እቲ ኣካውንትና ማለት እዩ። ናይቲ ዋትሳፕ ተበላሸና በዚ ጌርና ሽዑ ክንከፍቶ ንኽእል ኢና ማለት እዩ። እቲ ኣካውንት ናትና እዚ ክድምሰስ ኣይክእልን ማለት እዩ። ግድን እዚ ናትና እዚ ኢሜይል ግን ክህልወና ኣሎ። ኢሜይል ተዘይብናዮ ግን እቲ ኣካውንት ናትና ብዝተፈላለየ ምኽንያት ተበላሽዩ ክንፈትሖ ወይ ከዓ ክንከፍቶ ኣይንኽእልን ኢና ማለት እዩ። እዚኣ ግድን ክንባ ኣለና ማለት እዩ። ኢሜይል ናትና ግድን ክንባ ኣለና፣ ናተይ ኢሜይል ስለ ዘሎ ሕጂ ማለት እዩ። ካልእ ተወሳኺ ከዓ ኣብዛ ሕጂ እውን ኣብዛ ምልክት ዝገብረላ ዘለኹ እዚኣ፣ ኣብዛ ምልክት ዝገብረላ ዘለኹ ከዓ ኑመር ኤንደር ትብል ዘላ ቴሌፎንና ክንቅይር ማለት እዩ። ንኣብነት ቴሌፎን ክንቅይራ ንኽእል ኢና፣ ክትኣድገና ትኽእል እያ። ክትቅይራ እንከለና ግን እቲ ንፀሓሓፎ ዝነበርና ዶኩመንት፣ መሰጅ ክኸውን ይኽእል፣ ዶኩመንትና ክኸውን ይኽእል፣ ስእሊ ክኸውን ይኽእል፣ ብምሉኡ እንተ ደኣ ናብታ ሓዳሽ ቴሌፎን ክነስግሮ እንተ ደኣ ኮይና ኣብዚኣ ኣቲና ኢና ንቕይሮ። እቲ ቴሌፎን፣ ቁፅሪ ቴሌፎንና ንባ ተሓድሽ፣ ነዚኣ ኸዓ ኣንሚል ንገብራ። ሽዑ ናብ ዘሎ ዶኩመንትና፣ እቲ ኣብ ዘሎ ስእሊ፣ እቲ ኣብ ዘሎ ዝተፀሓፍናዮ ብምሉኡ ናብቲ ሓንቲ ቴሌፎን እንታይ ይኸውን? ይሰግር ማለት እዩ። ኣብ መወዳእታ እዛ ናይ መወዳእታ ምልክት ዝገብረላ ዘለኹ፣ እዚ እውን ኮንቶ ኢንፎ ዘሎ፣ እሱ እውን ኣገዳሲ ተዳ ጌርናዮ ፅቡቕ ማለት እዩ። ግን ማራ ተን ኣገደስቲ ገደስቲ እየ ዝጥቅስ ዘለኹ፣ እቲ ግዜኻ መታን ሕፅር ክብልካ ማለት እዩ። ኣብዚኣ ኸ፣ እዚኣ ኸ እንታይ ጥቕማ እንተ ደኣ ኢልኩምኒ፣ እዛ ጥቕማ እዚኣ ኸ እንታይ ጥቕም ጥቕም ነግረኩም ዘለኹ። እዚኣ ጥቕማ እዚኣ ኸኒ ኣብ ሓንቲ ዋትሳፕ ክልተ ኣካውንት ክነውፅእ ንኽእል ኢና ማለት እዩ። ኣብ ሓንቲ ዋትሳፕ ሲ ክልተ ኣካውንት፣ ንኣብነት ናይ ስራሕና እንተ ደኣ ሃሊና፣ እዛ ኣካውንት እዚኣ በዚኣ፣ በታ ሓንቲ ኣካውንት ንስራሕና ጥራይ ንብል ማለት፣ ሓንቲ ኸዓ ፕሪቫት ንድውለላ ምስ ሰባት ገለ ማለት እዩ። እዚ ንምግባር ኣብዚ ንኣብነት ናተይ ቴሌፎን ኣሎ ሕጂ እዚ። እንደገና ፕሉስ ካብታ ሓንቲ ኮንቶ ሂንሱፉገን ትብል ዘላ ኣብኣ ምስ ጠወቕና ኸዓ ክትመርሓና እያ። ቁፅሪ ቴሌፎንኩም ሃቡኒ ክትብለና እያ። ቁፅሪ ቴሌፎን ትባ። ሽዑ ኣብ ሓንቲ ዋትሳፕ ሲ ክልተ ቴሌፎን ማለት ክልተ ኣካውንት፣ ክልተ ዋትሳፕ ምውራድ ኣየድልየናን እዩ። ንኣብነት ክልተ ዋትሳፕ ኣሎ፣ ዋትሳፕ ቢዝነስ ኣሎ፣ እንደገና ዋትሳፕ ከዓ ኖርማል ኣሎ። ኣየድልየናን እዩ እሱ ማለት እዩ። ጋላሪ፣ ቦታ መሓዚ ማለት እዩ። ስለዚ ከምዛ ጌርና ንመልሳ ማለት እዩ። ኣን መወዳእታ ዘላ ከዓ እንታይ እያ ኢልኩም፣ እዚኣ መወዳእታ ዘላ ከዓ እዛ ኮንትሮሉሽን ትብል ዘላ ከዓኒ እቲ ናትና ኣካውንት ዋትሳፕ ማለት ክንድምስሶ ኣለና። ንኣብነት ከምዚ እንተደይደምሲስናዮ ኩሉ ግዜ እቲ ኣካውንት ኣሎ ማለት እዩ። ግን ንሕና ምሽ ንድምስሶ፣ ምስ ደምሰስናዮ ሽዑ ብምሉእ ሽዑ እቲ ንፀሓሓፎ ዝነበርና ወይ ድማ ስእሊ ንሰዶ ዝነበርና፣ ኣብ ሶሻል ሜድያ ዘለዉ ሓፂ ንገብሮ ዝነበርና እንታይ ይኸውን? ምሉእ ኣካውንት ናትና ብምሉኡ ይድምሰስ ማለት እዩ። እዚ ጠቕሊልና ዘይንጥቀመሉ ተኾና ሽዑ ከም ብሓድሽ ካልእ ቴሌፎን ከዓ ንእቱ ማለት እዩ። እንተዘይደሊናያ እቲ ናህና ዶኩመንቲ ወይ እቲ ናህና ቴክስት ንፅሕፎ ዝነበርና ክንድምስሶ ተደሊና ገለገለ ኣብዚ ኣቲና ንድምስሳ፣ ሽዑ ከም ብሓድሽ ከዓ ቁፅሪ ንህባ ማለት እዩ። ኣሶ ናይ ሎም መዓልቲ እዚኣ ነራ ትመስል ነራ፣ ጠቒማትኩም ክትከውን ከዓ ተስፋ ይገብር። ኣብ ቀፃሊ ግን፣ ኣብ ቀፃሊ ከዓ እዚኣ ኮንቶ ሎም መዓልቲ ርኢና ኣለና። ኣብ ቀፃሊ ከዓ ብዛዕባ እዛ ዳተንሹትስ ዝብላ ኣላ፣ ኣብዚኣ ቁፅሪ 2 ዘላ እዚ ብዛዕባ እዚኣ ከዓ ክንርኢ ኢና ማለት እዩ። ሽዑ ቀፂልና እዚ ብምሉእ ዘሎ ክንበፅሖ ኢና። ንስኻትኩም ሳብስክራይብ ኣይትረስዑ፣ ላይክ ኣይትፅሓፉ፣ ኣይትረስዑ። እንደገና ከዓ ኣብታ ኮመንታር ከዓ ኮመንታር ምግባር ከዓ ኣይትግደፉ ኢኹም። ብዝተረፈ ሰላምኩም ይብዛሕ። ኣብ ዘለኹም ሰላምን ጥዕናን ኣዝየ ዝፈትወኩም። ሓቢርና ንመሃር፣ ሓቢርና ድማ ንዕበ።